ካልአይቲ መልእኽቲ ጳውሎስ ናብ ጢሞቴዎስ ካልአይ ጢሞቴዎስ ዝተጻሕፈሉ ጊዜ ጳውሎስ ካብ እስር ቤት ወፂኡ ረብዓይ ሐዋርያው ጉዕዞ ንድሓር እዩ። እዚ ድማ ንኻልኣይ ጊዜ ተኣሲሩ ኣብ ዝነበረሉ እዩ። እዚ እስር ቤት ኣብ ትሕቲ መሬት ዘሎ ብዙሕ ቆራሪ ቦታ ከም ዝኾነ ከም ገበነኛ ብሰንሰለት ሓፂን እዩ መከራ ጸጊቡ። ኣዕሩኽቱ ኣበይ ቦታ ከም ዝተኣስረ ስጋብ ዘይፈልጡ ከቢድ ሽግር እዩ ገጢምዎም። ኣብዚ ድማ ጳውሎስ ስጋብ ሕይወቱ ቀቢጹ ናይ ምስንባቱ ጊዜ ከም ዝቐረበ የመልክት። ጳውሎስ ኣብ መእተዊኡ ንጢሞቴዎስ ዘሎ ፍቕርን ኣብ ኩሉ ምዕባይ ክኾነሉ ይዛረቦ። ጢሞቴዎስ ሕጂ ንጳውሎስ ጠቓምን ብዙሕ ብሉጽ ነገር ዘለዎ እሙን ኣገልጋሊ ኢየሱስ ክርስቶስ ኮይኑ እዩ። ጢሞቴዎስ ኣብ ልዕሊኡ ዘሎ ጻውዒቱን ኣብ ልዕሊኡ ዘሎ ውህበትን ብትብዓት ጸቢቑ ተረዲእዎ እዩ። ንሓቂ ብምሕላው ንኻልኦት ብምድላው ሰዓብቲ ገይርዎም እዩ። ኣብ ኣገልግሎቱ እዞም ደቀ መዛሙርቲ ድማ ከበድቲ ሽግራት እኳ ንምሕላፍ ድልዋት እዮም። ናብ ኢየሱስ ክርስቶስ ምጥማትን ምርኣይን ከቋርጹ የብሎምን። ጳውሎስ ንጢሞቴዎስ ፈቲንዎ እዩ። ብሉጽ ዝኾነ ምርዳእ ክህልዎ ዘይኣምላኻዊ ዘይሰናይ ዝኾነ ክቃወምን ክነጽጎን ሓቀኛ ዝኾነ ናይ ሓቂ ቃል ኣገልጋሊ ክኸውን ንሕይወትካ ብንጽህና ምሕላው ክኽእል እዩ ኣጥቢቑ ዝሓቶ። ጳውሎስ ሕጅም ንጢሞቴዎስ ዘጠንቅኦ ካብቶም ሰናይ ዘይደልዩ ጓሓሉት ነቲ መጓሳ ኣምላኽ ዘይንሕፉ ሓሰውቲ መምሃራን ኣብቲ መጨረሻ ዘመን ካብ ዝተስኡ ፈተውቲ ርእሶም ዝኾኑ ንሱን ምስኡ ዘለዎ ኣመንቲ ክጥንቀቕሎም እዩ መኺርዎም። ጳውሎስ እንደገና ንጢሞቴዎስ ዝብሎ ነቶም ዘይእሙናት እቲ ምንጮም ዝኾነ ምርዳእ ካበይ ምዃኖም ከስተውዕልን ንርእሱ ኸዳሉ ብሓይልን ጸዓት ቃል ኣምላኽ ብተወሳኺ ጳውሎስ ንጢሞቴዎስ ዘተሓሳስቦ ብዓብይ ጸዓት ደው ክብል ብግዚኡን ብዘይግዚኡን ነቲ ቃል ክሰብኽን ስጋብ መወዳእታ ኣገልግሎት ክምልእን እዩ። ዝተጻሕፈሉ ዕላማ ካልኣይ ጢሞቴዎስ ናይ መወዳእታ መምርሕን ምትብባዕን ንምሃብ ነቲ መርሒ ፓስተር ኣብ ቤተ ክርስቲያን ኤፌሶን ዝኾነ ጢሞቴዎስ እዩ ተጻሒፉ። እቲ ቀንዲ ቃል ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 15 ዘሎ ኮይኑ ንርእስኻ እቲ ቃል ሓቂ ብቕንዕና ዘማቐል ዝሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር። ካልኣይ ጢሞቴዎስ ተጠንቂቕና እንተደኣ ሰሚዕናዮ ኣብ መጨረሻ ካብ ዝበሎ ቃላት ናይቲ ዓብዪ ናይ እግዚኣብሔር ሰብ ናይ መወዳእታ ቃላት ንጢሞቴዎስ ከምኡውን ንኹሎም ንክርስቶስ ብእሙንነት ዝስዕቡ ንርእስኻ ከም ጅግና ቃል ኪዳን እቶ ንሓቂ ንቓል ሓቂ ፍለጦ ሽዑ ብመንፈስ ቅዱስ ሓይሊ ብርትዐየ ክኾነልካ እዩ። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ጢሞቴዎስ ኮይኑ ምዕራፍ 1 ቁጽሪ 1 ጳውሎስ ከም እታ ተስፋ ናይታ ኣብ ክርስቶስ ኢየሱስ ዘላ ሕይወት ብፍቓድ ኣምላኽ ሐዋርያ ኢየሱስ ክርስቶስ ዝኾነ ናብ ጢሞቴዎስ ፍቕሪ ወደይ ካብ እግዚኣብሔር ኣቦናን ካብ ክርስቶስ ኢየሱስ ጐይታናን ጸጋ ምሕረት ሰላም ምሳኻ ይኹን። ምስጋናን ምትብባዕን ቁጽሪ 3-5 እታ ኣባኻ ዘላ ልግሚ ዘይብላ ቅድም ኣብ ሉኢስ ዓባይካ ኣብ ኣውኒቄ ኣዲኻውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረድያ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመለእሲ ክርእየካ እናናፈቕኩ ብጸሎተይ ለይትን መዓልትን ከየብከርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ የመስግኖ ኣለኹ። ቁጽሪ 6-7 በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዉ ህበት ኣምላኽ ክትሕድሶ የዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራት ጽገብ እምበር ብምስክር ጐይታና ወይስ በኣይ ብእሱሩ ኣይትሕፈር። ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት ዓለም እተውሃበና ጸጋን ኣድሓነና ብቅዱስ ጽዋዓውን ጽዋዓና እምበር ብግብርና ኣይኮነን። ሕጅግና ብምግሃድ መድሓኒና ኢየሱስ ክርስቶስ ተገልጸ። ንሱ ንሞት ዝሰዓሮ ንሕይወትን ዘይምጥፋእን ብወንጌል ናብ ብርሃን ዘውፅኦ ነዚ ኣነ ኣዋጅን ሐዋርያን መምህር ኣሕዛብን ክኸውን ተሸምኩ። ብምኽንያቱ እውን እየ እዚ ሓሰር እዚ ዝጸግብ ዘለኹ ግናኸ ብመን ከም ዝኣመንኮ ፈልጥ እየ።
ነቲ ገንዘብ ሕድሩን ክሳዕታ መዓልቲ እቲኣ ምሕላው ከም ዝከኣሎ ተረዲእዮ ኣለኹሞ ኣይሓፍርን እየ ነቲ ካባይ ሰማዕካዮ ጥዑይ ቃልካ በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ ቁጽሪ 15 እቶም ኣብ እስያ ዘሎ ኩላቶም ካባታቶም ካፋጊሎስን ሄርማጊኖስን ከም ዝኸዱዕኒ እዚ ትፈልጥ ኣለኻ ኤኔሲፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን ብዙሕ ሰዓፈ ሕሽውለይ በቲ መውቋሒ እውን ኣይሓፈረን እሞ እግዚኣብሔር ንቤቱ ምሕረት ይሃብ በታ መዓልቲ እቲኣ ምሕረት ካብ ጐይታ ክረክብ እግዚኣብሔር ይሃቦ ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበልጽ ንስኻ ትፈልጥ ኢኻ ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 እሙን ኣገልጋሊ ክርስቶስ ቁጽሪ 1 ኣታ ወደየ እምባርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ሰማዕኻዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ጽገብ ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከም ትሕጊ ገይሩ እንተዘይተቃለሰ ኣኽሊል ዓወት ኣይረክብን እዩ እቲ ዝዓይ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ እግዚኣብሔር ብኩሉ ኣእምሮ ክህበካ እሞ ነዚ ዝብሎ ዘለኹ ኣስተብህሎ ቁጽሪ 8 ነቲ ከም ወንጌለይ ካብ ዘር ዳዊት ዝኾነ ካብ ሞታት እውን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባር ክፉእ ተቖፂረ ክሳዕ መቑሕ ሓሳር መከራ እጸግብ ኣለኹ ግናኸ እቲ ቃል ኣምላኽሲ ኣይእሰርን እዩ ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለዓለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ እሙን ቃል እዩ ምስኡ እንተሞትናስ ምስኡ ኸዓ ብህይወት ክንነብር ኢና እንተ ተዓገስና ምስኡ ኸዓ ክንነግስ ኢና እንተ ኸሓድናዮ ንሱን ክኽሕደና እዩ ንሕና እንተ ጠለምናዮ ንሱን ንርእሱ ክኽሕድ ኣይከኣለን እዩ እሞ እሙን ኮይኑ እዩ ዝነብር ዝተመስከረሉ ኣገልጋሊ ክርስቶስ ቁጽሪ 14 ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም ንርእስኻ እቲ ቃል ሓቂ ብቕንዕና ዘማቐል ዘሕፍር ዘይብሉ ፍቱን ዓያይ ጌርካ ንኣምላክ ከተርእዮ ጻዕር ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ ናብ ረሲእነት እናገደዱ ይኸዱ እዮም እሞ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ ሂማኖስን ፊለጦስን ካባታቶም እዮም ንሳቶም ትንሣኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ እዚ ማሕተም እዚ እውን ኣሎ እግዚኣብሔር ነቶም ናቱ ዘበሉ ይፈልጦም እዩ ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፃ ይርሓቕ ቁጽሪ 20 ግናኸ ኣብ ዓብዪ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮኑን ዝርከብ ገሊኡን ንኽብረት ገሊኡን ንውርደት ይኸውን እምበርሲ ሓደ እኳ ርእሱ ካብዚኣቶም እንታጽረ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ እተዳለወ ይኸውን እዩ ቁጽሪ 22 ካብ ትምኒት ጉብዝና ህደም ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ ነቲ ክርክር ዕሽነትን ላግፅን ግና ባእሲ ከም ዘምጽእ ፈሊጥካ እበዮ ባርያ እግዚኣብሔር ንኹሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብህድኣት እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውጾም
ንሳቶም ካብ መፈንጥራ ዲያብሎስ አምልጦም ናብ ልቦም ይምለሱ እዮም። ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 መወዳእታ መዓልታት ቁጽሪ 1 ኣብተን ድሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ ሽዑ ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ ተጃሃርቲ ዕቡያት ተጻርፍትን ወለዶም ዘይእዘዙ ዘይማስው ርኹሳት ፍቕሪ ንስድራ ቤቶም እኳ ዘይብሎም ተቐየምቲ ሓመይቲ ቀለልቲ ጨካናት ሰናይ ዘይፈቱ أهليفهم زهوبو هو خات تفخننتي كامنا أملاخ مفكر سعزيزهم تدلاز فتو تملك عمل خزلهم نتي حيلو جناز حدوه ناب أبايت الرجل نابلو حتى أزمل أنن ببوزحت من الزدفان كل ساعة زمهارة نفلت حق إكبت حقنا كتر زي كألن أنستزمارخو كابزياتهم إيام مو كابزياتهمون رحاب كم تيانيسن إيام بريسن نموسي تقاومو أتوم عمرهم زتفه بأمنة زي تفتون سبار دماكمو نتحقق أموالو جناخ كمتي نايتي أتوم زخونخا تعشنتهم نخلو كجلت يومه كابو حليفهم أيسلطون يوم نيمود أتام عدو قطري عسرته نسخاقنا نتمرتي ننبرتي نفقادي نأمنتي نعقلي نفقري نتعقستي أتصبقك صعبك أبان صوكيان إكين يومن لستران زبط حند سدتي مكراي كم زبالة سدت صركو قويتا قنا كاب كل حنني قنا خياتهم بخرصوص يسوس بفرحات الزيابير كنا برزدو لي كلهم كسقوغي يوم اتهم اوكيات السبات تبرتن قنا الناس حاتون نابز قددك بطحيهم نسخا قنا كاب ان من كم التمهر كافلتكا نتن كاب قول عنا كاب جمير كاب بأمنة بخرصوص يسوس نمدحان كلب مخاز خئلا قدسات صحفات فليت كاب بتي التمهر كاين تردع كاين تصنع اتني أملاخ سب نسناي قبر زبال فتسيمو تداليو فتسمن تكخونسي منفس أملاخ زنفسو زبالة صحف نتمرتي نتكسات نمقنع نتصدق زخون مقداب يتكميو ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ካብ 1 እስካብ 4 أأذانهم أصحيوهم دعا بتمنيت رؤسهم ممهران كأكبو أمبر نتطعي تمرت زي عقوسو الزمن كمتسيو شعو أأذانهم كاب حقك مرسو نبتسو صويات ونكم اللسو إيام أمو بكل عقلا بمهرون اتقال كتسبخ بجزيئون بزي جزيئون كتسمع كتجنح كتقطع كتمعد أبكرم أملاخن أبكرمتي نهيوانن موتاتن كفرد زلو كريستوس يسوسن بتمغلاصن منغستن امحصنا كالله نسخاغنا بكل تطنقق مكرات صغب غبر وانجيلاو غبر اغلغلتكا ملء انس كاب حج اسوا الله تمعلت مسنباتي ون بصحيامو سناي غدل تغاديله تغويا ودي نتامنت حله دغيم سي غويتاي نسو تصادق فرادي بتمعلت تي ازهبني اخليل صدقي تنبير لي الله ازغنا نتم مغهادو زفقر كلاتم دما اي امبر ناي تراي ايكونن نيمو وداتا لبوا قطر تشعته قلتف كان بايك تمتصفتن ديماس نز عالم زي افتي وايمو حدغني نابتسلنقيون كده
ክርስኬስ ናብ ገላትያ ቲቶስ ናብ ደልማጥያ ከዱ ሉቃስ ጥራይ ምሳይ ኣሎ ማሪቆስ ንዕዮ ይጠቕመኒ እሞ ተማላአዮ ምሳኻ ይምጻእ ንተርቂቆስ ግና ናብ ኤፌሶን ሰዲደዮ ኣለኹ ክትመጽእ ከለኻ እቲ ኣብ ጥራስ ምስ ቃርጶስ ዝሓደክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማላአለይ እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እግዚአብሔር ከምታ ግብሩ ክፈድዮ እዩ ንሱ ነቲ ቃልና ብዙሕ ይጻረረ እሞ ንስኻ ድማ ካብኡ ተሓለሁ ኣብ ተቐዳማይ ምጉተይ ኣይሓዘሎም ኩላቶም ጠሎሙን እምበር ሓደ እኳ ምሳይ ኣይነበረን እቲ ስብከት በኣይ ምእንቲ ክምላእ ኩሎም ኣሕዛቡን ምእንቲ ክሰምዑ ግና ጐይታ ቆመለይ ኣበርትዓኒ ካብ ኣፍ ኣንበሳውን ኣናገፈኒ እግዚአብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊት መንግሥቱ ከኣትውን ከድሕነኒ እዩ ንኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን ናይ መወዳእታ ሰላምታ ቁጥር 19 ንበርትስኪላን ናኪላስን ንቤት ኦኔሲፎሮስን ሰላም በለለይ ኤርስጦስ ኣብ ቆሮንጦስ ተሪፉ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ ቅድሚ ክረምቲ ንምምጻእ ፍጠን አቡሎስን ጴዶንስን ሊኖስን ክላውዲያን ኩላቶም ኣሕዋትን ሰላም ይብሉኻ ኣለዉ ቁጥር 22 ጐይታና ኢየሱስ ክርስቶስ ምስ መንፈስካ ይኹን ጸጋ ምሳኻትኩም ይኹን አሜን